doesn't need to give me arms and legs. Does he? No. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘኸበርኩም ናይ እግዚአብሔር ቤተሰብ ተኸታተልቲ ፍኖተ ኣበው ፍትወተ ቅድስት ድንግል ማርያም ቅዱሳን ደቂ ኣዶም ብፍፁም ሰላም ናይ ክርስቶስ ከመይ ኣለኹም? እግዚአብሔር ቅዱስ ፈቓዱ ኮይኑ ለሙን በሳዕሲ ብሂወት ብጥዕና ብሰላም ስለዝሓለወና ሽመተ ልዑል ህያው እግዚአብሔር ኣምላኽና ንዘለኣለም ዝኸበረን ዝተመስገነን ይኹን። ሎሚ ከም ፈቓድ እግዚአብሔር ኣብ ሂወትና ኣዝዩ ጠቓሚ እዩ ዝበልክዎ ኣርእስቲ ብዛዕባ ናይ ኒክ ክንምሃር ኢና ማለት እዩ። ኒክ ኣርባዕተ መሓውር ዘይብሉ ወይ ድማ ክልተ ኢድን ክልተ እግርን ዘይብሉ ዝተወለደ ሰብ ማለት እዩ። ስለዚ ብዛዕባ ናይ ኒክ ብዛዕባ ንእሽቶ ክንምሃር ኢና። ንህይወትና ብጣዕሚ ጠቐምቲ ዝኾኑ ኣፀናናዕቲ ዝኾኑ መፅሓፍ ቅዱሳዊ ሓቅታት እንዳረኣና እንዳወሃሃድና ካብ ናይ ዝሓውና ህይወት ንእሽቶ ኣብነት ጌርና ክንምሃር ኢና ማለት እዩ። ዳርጋ ብዙሕ ሰብ ከም ዝፈልጦ ብማሕበራዊ ሚድያ ኒክ ማለት ብፍላይ ኣብዚ ሰዓት እዚ ካብቶም ዓበይቲ ጸለውቲ እያ ብደረጃ ዓለም ማለት እዩ። ተስፋ ንዝቆረፁ ምፅንናዕ ንዝሰኣኖም ንዝተሓለሉ ሰባት ብተፈጥራዊ መንነቶም ብተፈጥራዊ ትዕድልቶም ብግዜያዊ ብዘጋጥም ፀገማት ተስፋ ቆሪፆም ኣብ ዘይተደልየ ውድቀት ዘለው ብኣካል ኣርኣያ ኮይኑ መሓውር ዘይብሉ ሰብ ግን ኣብ ዝለዓለ ደረጃ ከም ዝበፅሐ ንብዙሓት ሰባት ዘነቓቕሕ ማለት እዩ። ስለዚ ካብዚ ናይዚ ሰብ እዚ ናይ ኒክ ማለት እዩ ምስ ናይ መፅሓፍ ቅዱስ ቃል ኣዋሂድና ንእሽቶ ክንምሃር ኢና ማለት እዩ። ንሱ ንገዛእ ርእሱ ናብዚ ደረጃ እዚ ናብ ተስፋ ምግባር ዝመፃሉ ከም ናይ መፅሓፍ ቅዱስ መበገሲ ስለዝኾነ ማለት እየ ንዓና እውን ክጠቕመና እዩ ዝብል ርድኢት ኣለኒ። ምናልባት ንመበገሲ ዝኣክል እቲ ትምህርትና ኣርእስቱ ካብ ኒክ እንታይ ንምሃር ክኸውን ወይ ድማ ኣታ ትጭነቕ ዘለኻ ወይ ኣቲ ተስፋ ትቆርፀ ዘለኺ እስኪ ንኒክ ተመልከት እዮሞ ወይ ተመልከቶ ሞ እንታይ ክትምሃር ከም ዘለካ ሽዑ ኸተ ዝተባሃሊኻ ዝብል ኣርእስቲ ክኸውን እዩ ማለት እዩ። ብሓፈሻ ብዛዕባ ናይ ኒክ ክንዛረብ እንተደኣ ኮይና ኒክ ክልተ ኢድን ክልተ እግርን ዘይብሉ ዝተወለደ ሰብ ማለት እዩ። መንነቱ ሰርቢያዊ እዩ፣ ዜግነቱ ኣውስትራልያዊ እዩ፣ ነባርነቱ ውን ኣሜሪካዊ እዩ። ባዕሉ ከም ዝገልፆ ድማ ዓደይ ከዓ ሰማያዊት ኢየሩሳሌም እያ እንዳበለ ብኩርዓት ዝዛረብ ማለት እዩ። ስለዚ ናቱ መንነት ሰርቢያዊ እዩ። ስድርቡ እቲ ዓለቱ እቲ መንነቱ ካብ ሰርቢያ እዩ። ዝተወለደሉ ቦታ ግን ኣውስትራልያ ስለዝኾነ ዜግነቱ ኣብኡ እዩ፣ ግን ኣብ ካሊፎርኒያ ስለዝነብር ድማ ነባርነቱ ኣሜሪካ ማለት እዩ። ስለዚ ኒክ ከምቲ ኣቐዲመ ዝገለፅኩ ብዘይ ክልተ ኢድን ክልተ እግርን ዝተወለደ ጎደሎ ኣካል ኮይኑ እዚ ብሓደጋ ዝመፀ ወይ ድማ ብሕማም ዝመፀ ዘይኮነ ተፈጥሮ ዝዓደለቶ ወይ ብተፈጥሮ ዝመፀ ጉዳይ ስለዝኾነ ባዕሉ ክገልፅ ከሎ ብፍላይ ኣብቲ ናቱ ታሪክ ሂወት ማለት እዩ ክሳብ ወዲ 3 ዓመት ምናልባት ብዙሕ ኣይዝተማስለን ዘይርድኦ ድዩ ነይሩ ወይ ከመይ ብዙሕ ኣይኮነን እዩ ዝብል ካብ ወዲ 3 ዓመት ንድሓር ግን ደጋጊሙ ብዛዕባ እቲ ተፈጥራዊ ትዕድልቱ ክሓስብ ከስቆርቆር ይጅምር እሞ ብፍላይ ተን ቀዳሞት 7 ዓመታት እዩ ዝብለን ኣዝየን ከበድቲ ነገራት። ምክንያቱ ካብ ማሕበራዊ ህይወት ካብቲ ማሕበራዊ ከባቢኡ ተነፂሉ ብሰባት ንዕቀት ብሰባት ፀርፊ ተስፋ ምቁራፅ ዘየድሊ በቲ ተፈጥራዊ ትዕድልቱ ሰባት ከባጭውሉን ክቕልሉን ምስ ረኣየ ኩሉ ግዜ ኣብ ጭንቀት ከም ዝነበረ እሞ ኣብ ወዲ 10 ዓመት ክበፅሕ ከሎ ነብሰ ቅትለት ንምፍታን ከም ዝወሰነ ባዕሉ ኣብቲ ናቱ ታሪክ ሂወት ወይ ኣብቲ ናቱ ባዮግራፊ ይገልፅ ማለት እዩ። ስለዚ ኣዝዩ ኣብ ጭንቀት ከም ዝነበረ ይኹን እምበር ካብ ዕለታት ሓደ ግዜ ቃል እግዚኣብሄር ከንብብ መፅሓፍ ቅዱስ ምስ ገንፀለ ኣብ ወንጌል ማቴዎስ ምዕራፍ ኣብ ወንጌል ዮሃንስ ምዕራፍ 9 ዘሎ ፍቕዲ 3 ሓንቲ ኣዝያ ዓብዪ መልእኽቲ ዘለዎ ሓንቲ ጥቕሲ ወሲዱ ማለት እዩ። ብእውነት እዛ ጥቕሲ እዚኣ ንኩልና ህይወት ክትበና ንኩልና መንፈስና ክትሐድሰናን ከተበርታዓናን ትኽእል እያ ዝብል እምነት ስለዘለኒ ሒዘያ መፅእ ዘለኹም። ኒክ እንታይ ዝብል ነዛ ጥቕሲ እዚኣ ምስ ሰምዐን ምስ ሰንበበን ማለት እዩ ቶታሊቲ ኣብ ርእሱ ዝነበረ ኣረኣያ እቲ ጭንቀት እቲ ዲፕሬሽን ኩሉ ነገር ካብኡ ወፂኡ ናብ ሓድሽ ህይወት መፅ ተስፋ ምግባር መፅ ማለት እዩ። ኣብቲ ጥቕስ እንታይ ትብል ሓደ ግዜ ጎይታና መድሓና ኢየሱስ ክርስቶስ እንዳኸደ ከሎም ቲ ደቀ መዛሙርቱ ሓደ ብዕውሩ ዝተወለደ ሰብ ኣይረኣየ ይብለና። ስለዚ ደቀ መዛሙርቱ ንጎይታ እንታይ ኢሎም ሓቲቶሞ መምህር ብዕውሩ ኮይኑ ወይ ዕውር ኮይኑ ዝውለድ ሲ ንሱ ዲ በዲሉ ወይስ ወለዲኦም በዲሎም ኢሎሞ
ሕጂ ኣብዚ ከነስተባህሎ ዝግበኣና ነገር እንታይ እዩ ደቀ መዛሙርቲ ንጎይታ ወይ ሃዋርያት ካብ ዜሮ ዝተበገሰ ሓሳብ ወይ ካብ ዜሮ ዝተበገሰ ሕቶ ኣይኮነን ሓቲቶምዎ ንጎይታ ምክንያቱ ኣብ ናይ እስራኤል ባህሊ ወይ ኣብ ናይ እስራኤል ኣብቲ ማሕበረሰብ ማለት እዩ ሓደ ሰብ ጎደሎ ኣካል ኮይኑ እንተዳ ተወሊዱ ወይ ናይ ምስማዕ ፀገም ወይ ናይ ምርኣይ ወይ ዕውር ኮይኑ እንተዳ ተወሊዱ ዓይነ ስውር እንተዳ ኮይኑ ወይ ካሊእ ጎደሎ ኣካል እንተዳ ኮይኑ እዚ ሰብ እዚ ወይ ንሱ ሓጢኣት ስለ ዘለዎ ስለ ዝገበረ ወይ ድማ ወለዱ ሓጢኣት ስለ ዝገበሮ ቅድሚ ኣምላኽ እዮም ተቐፂዖም ዝብል በቲ ናይቲ ሕብረተሰብ ኣራዳዳኣ ነይሩ ማለት እዩ ብእብራውያን ብኣይሁዳውያን ማለት እዩ ስለዚ ሓደ ሰብ እንተዳ ጎደሎ ኣካል ኮይኑ እዚ በደል ኣለዎ ወይ ናቱ ወይ ናይ ስድሩ እዚ ወረዚ እዚ ነገር እዚ ኣብቲ ሕብረተሰብ ከም ዘሎ ስለ ዝፈልጡ ደቀ መዛሙርቲ ጎይታ መምህር እዚ ብዕውር ዝተወለደ ብሓደጋ ኣይኮነን ብሕማም ኣይኮነን ስለዚ ንሱ ደ ሓጢኣት ገይሩ ወይስ ወለዱ እስኪ ነገረና ኢሎሞ ጎይታና መድሓና ንስ ክርስቶስ እምበኣር ኣብዛ ነጥቢ እዚኣ እያ ብመንገዲ ሃዋርያት ገይሩ ንኩልና ተስፋና እተሕድስ ቡነት ባህት ተብል ቃል ተዛሪብዎ ማለት ይመሊስልና ጎይታና መድሓና ንስ ክርስቶስ ግን ብመንገዲ ደቀ መዛሙርቲ ገይሩ ንኩልና ሓደ ዓብዪ ትምህርቲ ዝገድፍ መልሲ እይዎም ማለት እዩ ቡነት መንፈስካ ዘሐድስ ተስፋ ዘግብር መልሲ እዩ ንደቀ መዛሙርቲ እንታይ ኢልዎም ግብረ ኣምላኽ ኣብኡ ክግሃደ እምበር ንሱ ኣይበደል ወይስ ወለዱ ኣይበደል ኢሉ ሕጂ ኣብዚ ግልፂ ብዝኾነ መንገዲ እንታይ እዩ እዚ ዓይነ ስውርን ወለዱን ካብ ዝኾነ ይኹን ሓጢኣት ካብ ምግባር ማለት ነፃዮም ካሊእ ሓጢኣት በደላት ክህሉ ይኽእል ከም ሰቦም ማለት እዩ ግን ብሰንኪ ሓጢኣት ዝወረደ መቕፃዕቲ ኣይኮነን እንታይ ደኣ ናይ እግዚኣብሔር ክእለት ናይ እግዚኣብሔር ሓይሊ ናይ እግዚኣብሔር ስልጣን በዚ ጉዳይ እዚ ክግለፅ ስለ ዝደለየ ዳኣሎ ዓይነ ስውር ኮይኑ ተወሊዱ እምበር ናቶም ሓጢኣት ብከምኡ ዝመፀ ነገር ኣይኮነን ይብለን ብእውነት ስለ ቃሉ እግዚኣብሔር ዝኸበረን ዝተመስገነን ይኹን ሎሚ ኣብዚ ሰዓት እዚ ሰብ ብዙሕ ብሕማም ዝወረዶ ፀገማት ኣለዉ ብተፈጥሮ ዝመፀየ ብዙሕ ፀገማት ኣለዉ ብሓደጋታት ዝመፀየ ፀገማት ኣለዉ ባዕልና ብምልምማድ ወይ ብዝኾነ ኣብ ስራሕ ኮለና ኣብ ገለ ኮለና ብንፈጥሮም ፀገማት ዝመፁና ሓደሓደ ሽግራት ኣሎ ሕጂ እዚ ግዲ ናብ ኣካላዊ ጉድኣት ጥራይ ዘይኮነ ኣብ ማሕበራዊ ሂወትና ፀገማት ክህልወና ይኽእል ብጥዕናና ብሰላምና ኣብ ስራሕና ኣብ ሂወትና ብሓፈሻ ብኩሉ ነገር ፈተናዊ ፀገም ክህልወና ይኽእል እዩ ስለዚ ኣብዚ ከነስተባክሎ ዝግበአና እንታይ እዩ እግዚኣብሄር ናቱ ስልጣን ናቱ ክብሪ ንኸርኢሉ ዝገበሮ ነገር ኢልና ነቲ ወሪድና ዘሎ ተቐቢልና ግን ብኸመይ መንገዲ ካብኡ ክንወፅእ ከም ዘለና ኩሉ ግዜ ብፀሎታ ቅድሚ እግዚኣብሄር ክንነቅሕ ከም ዘለና ዝደፋፍእ ወይ ዝድርኽ ቃል እዩ ማለት እዩ ኩሉ ግዜ እግዚኣብሄር ሓይሉ ክገልፅ ኣባና ዝገብሮ ነገር ፅባሕ ንጎ ንገዛ ርእስና ጥራይ ዘይኮና ንሰባት ንበረኸት ከም ንኸውን ገይሩ ዘዳልወልና መደብ ከም ዘሎ እዚ ክንዝንጋ የብልና ብዘጋጥምና ፀገም በቲ ዘጋጥም ማሕበራዊ ተነፅሎ ብዘለና ናይ ጥዕና ሽግር ብዘለና ናይ ስራሕ ፀገማት ብዘለና ናይ ትውልዲ ወይ ተፈጥሮ ዝዓደለና ፀገማት በዚ ነገራት እዚ ተስፋ ቆሪፅና ርእስና ነድነሉ ምክንያት ምንም ክህሉ የብልና ስለዚ ኒክ ክልተ መሓውር ክልተ ኢድን ክልተ እግርን ኣርባዕትኡ መሓውር የብሉን ክሳብ ነብሰ ቅትለት ምክንያቱ ጭንቀት ሰባት ከላግፅልካ ክባጭውልካ ከለዉ ብፍላይ ተስፋ ጌርካ ክትከይድ ዝግበአካ ከፀናንዑካ ዝግብኦም ክሓቅፈካ ዝግብኦ ሕብረተሰብ መሊስ ሕቁ እንተዳ ሂብካ ተስፋ እንተዳ ቁረይስ እኳ ካብዚ ዓለም እዚ ብሞት ክዕርፍ ክውገድ ብምባል ናብ ዘይተደለየ ሓፂር ሓሳብ ናብ ምምፃኢ ሰይጣን ምክሪ ዝበካ ስለዚ ዓይኒ ምህላውን ዘይምህላውን ኢድ ምህላውን ዘይምህላውን ኣብ ቀድሚ እግዚኣብሔር ብዙሕ ትሕዝቶ ዘለዎ ኣይኮነን መንፈሳዊ ህወት መንፈሳዊ ቁም ነገር እዩ ዓብዪ ኣብ ቅድሚ እግዚኣብሔር ሚዛን ዝውሃቦ ማለት እዩ ኒክ ባዕሉ ክዛረብ ከሎ እንታይ ዝብለና ስለዚ ነገራት እዚ ምናልባት ናብ ክሕልፈኩም ተመሊሶ ክመፃኩም እዩ God doesn't need to give me arms and legs. Does he? No. Does he promise that he's going to give me arms and legs in heaven? Yes. Does the devil care whether or not I have arms and legs? No. All he wants is my joy to be taken away and my focus to be distracted. ዘገበርኩም ናይ እግዚኣብሔር ቤተሰብ ከምዚ ክንሰምዑ ፀንሐና ናይኒ ክንታይ ክብለና ፀኒሑ ማለት እዩ እግዚኣብሔር ኢድን እግርን ክህበካ የለኒ ድ ሕጂ ኣይበለን መሃብን ዘይመሃብን ሕጂ ወላ ሓንቲ ንዓይ ትርጉም የብሉን እዩ ዝብለና ብርዱእ ቋንቋ ማለት እዩ እንተኾነ ግን ኣብታ ትመፅእ መንግስቲ ኸ
ከህበንዲዩ ወብርግጽ ተማጽባብ ያለ ወይ መብፃዕት ኢለ ያለ ወይ ፕሮሚስ ንዝኾነ ሰብ ማለት እዩ ንኒክ ጥራይ ዘይኮነ ንነብሲ ወከፍ ናብታ ሰማያዊት ኢየሩሳሌም ዝኣቱ ኩሎም በቲ ጎይታና ኢየሱስ ክርስቶስ ሒዝዎ ዝተሰየ ኣካል ዘለኣለማዊ ዝኾነ ብኡ ከምንትንሲ መፅሓፍ ቅዱስ ብግልፂ ዘረዳእና ማለት እዩ። ከም ስርዓት መላእኽቲ ብቅድስና ንነብር ዋላ እኳ እንተኾነ እቲ ኣካልና ግን በቲ ጎይታና ኢየሱስ ክርስቶስ ሒዝዎ ዝተሰየ ኣካል ዘለኣለማዊ ዘይመውት ዘይሓምም ሙሉእ ኣካል ብኡ ሒዝና ከምንትስ ማለት እዩ። ኣብዚ እንታይና ከነስተባህሎ ዝግባአና ኒክ ቀፂሉ እንታይ ዝብለና ሰይጣን ብዛዕባ ሓደ ሰብ ኢድ ምህላውን ዘይምህላውን ወይ እግሪ ኣለዎን የብሉን ብዛዕባ እዚ ነገር እዚ ኣይገድሶን እዩ። እንታይ ደኣ እቲ ኣብ ደቂ ሰባት ዘሎ ሓጎስን ደስታን ወይ ትተስፋን ንሱ ከም ዝርሕቕ ይገብሮ እሞ ብድሕሪኡ እቲ መደባትካ ወይ ቲናትካ ዕላማ ንእግዚኣብሔር ዝኸውን ዕላማ ንመፃኢት ናይ መወዳእታ ሸቶና ማለት እዩ ንሱ ዲስትሮይ ከም ዝኸውን ከም ዝዓኒ ዝገብር ናይ ሰይጣን ስራሕ እዚ እዩ ዝብለና ዘሎ። ስለዚ ብእውነት ልቦና ወይ ጥበብ ዘለዎ መልእኽቲ እዩ ማለት እዩ። ምክንያቱ ሰይጣን ሓደ ሰብ ኢድ ምህላውን ዘይምህላውን እግሪ ምህላውን ዘይምህላውን ኣየገድሶን እዩ። እቲ መሰረታዊ ዕላማ ናይ ሰይጣን መልእኽቲ እንታይ እዩ? ሰብ ካብ እግዚኣብሔር ከመይ ገይሩ ይፍለ እዩ። ሰብ ከመይ ገይሩ ካብ መንግስቲ ኣምላኽ ተሪፉስ ናብ ናይ ቅፅዓት ቦታ ናብ ሲኦል ኣቱ እዩ እቲ ናይ ሰይጣን ዓላማ። ይኹን እምበር ነዚ ነገራት እዚ ዘካውኑ ነዚ ነገራት እዚ ዘሰንዩ ብዙሓት ኣፍ ደገታት ብዙሓት መንገድታት ኣለዎ ንሰይጣን። ንኣብነት ኣካል ምጉዳል ኢድ ምህላውን ዘይምህላውን ንሰይጣን ስለ ዘገድሶ ኣይኮነን ወይ ዓይኒ ምህላውን ወይ ዕውር ምዃንን ዓይነ ስውር ምዃንን ምህላውን ዘይምህላውን እዚ ነገር እዚ ንሰይጣን ስለ ዘገድሶ ኣይኮነን። እንታይ ደኣ እዚ ናይ ኣካል መጉዳእቲ እንተለና ናይ ስጋ ቃንዛ እንተለና ናይ ቁጠባ ድኻም ወይ ናይ ቁጠባ መረረ እንተለና በዚ ምክንያት እዚ ጌርና ምስ እግዚኣብሄር ዘለና ዘምድና ከምዝልሕልሕን ኣብ ልዕሊ እግዚኣብሄር ተቃውሞን መረረን ከም ነልዕል እዩ ዝገብረና ሰይጣን። ንኣብነት ሓደ ኢድን እግርን ዘይብሉ እንተዳ ተወሊዱ ኣነስ እንታይ ዝኾንክ ኣነስ ስለምንታይ ከምዚ ኮይነ እግዚኣብሄር ንዓይ ስለምንታይ ከምዚ ይብልን እንዳተባሃለ ኣብ ክንዲ መደብን ዕላማን ናይ እግዚኣብሄር ክርዳእ ዝፍትን ሰብ ነቲ ናይ እግዚኣብሄር ስራሕ ክቃወምን ከማርርን ከሎ ኢና ንርኢ። ስለዚ ናይ ሰይጣን መሰረታዊ ዕላማ ድማ ኢድ ምሃብን ዘይምሃብን ስለምንታይ ጎዲልዎ ስለምንታይ ተወሲኽዎ ዘይኮነ እዚ ሰብ እዚ ምስ እግዚኣብሄር ዝምድኑ ተበቲኹ ዶ ኣይተበተኸን እዚያታ ናይ መጀመርታ ጎል ማለት። ስለዚ ሰላምካ ይወስደልካ ርግኣትካ ይኣልየልካ ብድሕሪኡ እቲ መደብ ናይ እግዚኣብሔር ኣባኻኒ ዘሎ ከብኣኻ ብመንገድኻ ከምተፍርሶ ገይሩ ይዓይ ማለት እዩ። ኣብዚ ዝኸበርኩም ናይ እግዚኣብሔር ቤተሰብ ከምዚ ኣቐዲሙ ክግለ ዝፀንሐ ብዝተፈላለየ መንገዲ ብማሕበራዊ ሂወትና ብመንፈሳዊ ሂወትና ብኣካልና ብጥዕናና ብቁጠባና ኮታስ ኣብ ኩሉ ነገራትና ፀገማት ከጋጥመና ይኽእል እዩ። ብዘጋጥመና ፀገም ግን መረረ ጌርና ተስፋ ቆሪፅና ርእስና ክንደፍኣሉ ዝግባኣና ዘይኮነ እዚ መደብ እዚ ምናልባት ንዓይኒ ክብረይ እግዚኣብሄር ዝገበሮ ይኸውን ኢልና በዚ ተስፋ እዚ ተሓዲስና ፅባሕ ንጎ እግዚኣብሄር በረኸት ዘዳለዎ ነገር ስለ ዘሎ ንዕኡ ክበፅሖ ኢልና ብዛዕባ ናይ መፃኢ ክንሓስብ ክንክእል ኣለና። ዴል ካርነጌ ኣሜሪካዊ ፀሓፊ ማለት እንታይ ዝብለና ሓደ ሰብ መፂኡ ካብ ኣካላትካ ብክንዲዚ ሚሊዮን ዶላር ክገዝኣልካ እየ እንተዝብለካስ ክንደይ ምሸጥካሉ? ንኣብነት እግርኻስ ብክንደይ ሚሊዮን ምሸጥካ እያ ኢድካ ኸ ብክንደይ ሚሊዮን ምሸጥካ እያ ቆሪፅካ ንክትቦ ማለት እዩ። ስለዚ ኩሉ ኣካላትካ ወይ ዓይንኻ ጎጥቢጥካ ውፃለይ ሞ ክንዲዚ ክበካ እንተዝብለካስ ብክንደይ ሚሊዮን ምሸጥካ እዩ? ኣይምሸጥካሉን። ዓቢድካ እንተዘግበንካ መሓውርካ ወይ ዝኾነ ኣካላትካ ኣይምሸጥካሉን እዩ። ስለዚ ንስኻ ወነን ብዙሕ ሚሊዮናት ምዃንካ ከተዝተባህል ኣለካ እዩ ዝብለና። ስለዚ ዝኸበርኩም ናይ እግዚኣብሔር ቤተሰብ ከምዚ ዴል ካርነጌ ዝብሎ ኒ ክልተ እግርን ክልተ ኢድን ዘይብሉ ሰብ እዩ ግን ንሕና ምስ ሙሉእ ኣካላትና ኮለና ወነንቲ ብዙሕ ካፒታል ማለት እዩ ወነንቲ ብሚልዮናት ዘይግመት ናይ እግዚኣብሔር ክቡር ነገር ዝሓዝና ኢና። ሰብ ዳመት ኮይኑ ተስፋ ዝቆር ዘሎ ብዙሓት ሓዋትና ኣብ ዘይተደለየ መንገዲ ኣትዮም ዘለዉ ብዙሓት ሓዋትና መንገደን ስሒተን ኣብ ዘይተደለየ ጎደና ኣልጊሰን ዘለዋ ስለምንታይ እዩ ሰብ ብፍላይ መንእሰይ ንምንታይ ተስፋ ዝቆር ዘሎ ምስ ሙሉእ ኣካላት ምስ ሙሉእ ኢደ እግሩ ከሎ ምስ ሙሉእ ጥዕንኡ ከሎ ሰብ ንምንታይ እዩ ኣብ ማሕበራዊ ሂወቱ ዝደክም ዘሎ ተስፋ ዝቆርፅ ዘሎ ኣብ ዘይተደለየ ኣሉታዊ ስጉምትታት ኣሉታዊ መንገድታት ዝኣቱ ዘሎ ስለምንታይ ተስፋ ብምቁራፅ ነብሱ ዘጥፍእ ስለምንታይ ካብ ኒክ ስለምንታይ ንክንምሃር ዘይንኽእል ማለት እዩ። ኒክ ኣብዚ ሰዓት እዚ ብደረጃ ዓለም ሓደ ካብቶም ዓበይቲ ፀለውቲ ኮይኑ ንሰባት
ኣብነት ኮይኑ ዝምህር ብዙሓት ሃገራት ማለት እዩ ወይ ብዙሓት መራሕቲ ናይ ሃገራት ካልኦትን ብዙሓት ኦርጋናይዜሽን ወይ ዝተፈላለያ ውድባት ንሰባት ትምህርቲ ንክህበለን ሰባት ከነቓቕሐለን ሞራል ንክህቦም ኣብ ዝተፈላለየ ሃገራት እዩ ዝፅዋዕ ማለት እዩ ብዙሕ ሃገራት ይዕደም ማለት እዩ። ስለዚ ብፍላይ ኣብ ገለገለ ሃገራት ብፍላይ እዚ ናይ ኣቦርሽን ጥንሲ ምንፃል ክእለ ዝደሊኦ ምስቲ ተፈጥሮኣዊ ነገር ንኣብነት ሓንቲ ኣደ ጥንስቲ ኮላ ሓደ ሓኪም መፅኡ ወዲ ከምዚ ክኸውን እዩ ከምዚ ክውለ ድዩ ገለ እንተ ዳ ኢልዋ ስለዚ ካብ ከምኡ ምውላድስ ምንፃል ዝዓይነት ይብለን። ኣብዚ ሰዓት እዚ ብዙሕ ፃንዩ ተነፂሉ ዝኸይድ ማለት እዩ። ኒክ ነዞም ሰባት እዚኣቶም ብመራሕቲ ሃገር ደረጃ ተዓዲሙ ማለት እዩ ተፈጥራዊ ፀገማት እንተዳ ኣለዎ ሓደ ሰብ ከም ዘለዎ ክንቅበሉ ክንክእል ኣለና። እቲ ካብ እግዚኣብሔር ዝተዋህበና ኣብ ኣካላትና ዝወረደ ጉድለታት ወይ ብተፈጥሮ ዝመፀና ፀገማት እንተልዩ ከም ዘለዎ ክንቅበሎን ክንከብረሉን ይግባአና። ምክንያቱ እግዚኣብሔር ንሓደ ዕላማ ከም ዝገበሩ ክነስተውዕል ኣለና። ኢደን እግረይን የብለይን ግን ካብ ኩሉ ኣይጎደልኩን እንዳበለ ካብ ኩሉ ኣይተረፍኩን እንዳበለ ንሰባት ኣብነታት ይህብ። ስለዚ ዝኸበርኩም ናይ እግዚኣብሔር ቤተሰብ ካብ ኒክ ንምሃር ብዙሕ ነገር ስለ ዝኾነ እግዚኣብሔር ንዕላማ ዘዳለዎ ብዙሕ ነገር ስለ ዘሎ ኣብ ሂወትና እውን ተስፋ ክንገብር ከም ዝግባአና ንእግረ መንገዲ እዚ ንምዝኽኻር እየ። ሓደ ግዜ ንጎይታ ናይ የሱስ ክርስቶስ ፈታዊ እዩ ነይሩ ሓደ ኣልኣዛር ዝበሃል ማለት እዩ። ጎይታ እውን ብጣዕሚ ዘፍቅሮ ማለት እዩ። ማርያምን ማርታን ዝበሃላ ክልተ ኣሕዋት ነይረ ኖ ንኣልኣዛር ወዲ ቢታንያ እዩ ካብ ኢየሩሳሌም ርሕቕ ኢላ ዘላ ንእሽቶ ዓዲ ማለት እዩ። ሓደ ግዜ ሓሚሙ ማርያምን ማርታን ንጎይታ ደብዳቤ መልእኽቲ ልኢኸን ኣሉ። ስለዚ ኢመርጀንሲ ማለት እዩ ኣልኣዛር ፈታዊኻ ሓሚሙ ስለ ዘሎ በጃኻ ቀልጢፍካ ምፃ ኢለን፣ ምክንያቱ ጎይታ ካሕው የለን ቀልጢፍካ ምፃ ኢለን። ስለዚ ጎይታ ናይ የሱስ ክርስቶስ ንደቀ መዛሙርቱ ኣልኣዛር ፈታዊና ሓሚሙ ኣሎ ኢሉ ግን ሽዑ ክኸይዳ ይደለየን ምስ ደቀ መዛሙርቱ ቀፂሉ እንታይ ዝብሎም ወንጌል ዮሃንስ ምዕራፍ 11 ኣሎ ኣብ ፍቕዲ 4 ብፍላይ እዚ ሕማም እዚ ግን ኣምላኽ ብውኡ ምእንቲ ክኸበር ዝመፅእ ሕማም ዳኣ እምበር ንሞት ኣይኮነን ኢልዎም ንደቀ መዛሙርቱ። ስለዚ ሽዑ ክኸይድ ኣይደለየን። ድሕሪ ተወሰነ መዓልቲ ግን ንደቀ መዛሙርቱ ሒዝዎም ንኽይድ ኢሎም ናብ ምድሪ ይሁዳ ማለት እዩ። መብዛሕትኡ ግዜ ጎይታ ኣብ ኣውራጃ ገሊላ እዩ ብዙሕቲ ናይ ኣገልግሎት ዝህብ ዝነበረ ማለት እዩ እቲ ግዜ ኣብ መፅሓፍ ቅዱስ ከም ዝረኣና እዩ። ስለዚ ናብ ኣውራጃ ይሁዳ ናብ ቢታንያ ምስ ከደ ኣብኡ ሰብ ዋይ ዋይ ኮይኑ ማለት እዩ ጫውጫው፣ ምክንያቱ ኣልኣዛር መይቱ ቀኒ እዩ። ድሕሪ በዓል ማርያም በዓል ማርታ ማለት እዩ ጎይታ ኣብዚ እንተትነብርስ ንሓወይ ምፈወስካዮ ነርካ ዝብል ናይ ምስቲ ምሳል ቃል ተቢለን ማለት እዩ። ብድሕሪቲ ግን ጎይታ ኣበይ ኣሎ ብምባል ከይዱ ነቲ መቃብር ክፈትዎ ኢሉ ኣልኣዛር ምስ በሎ ካብ ሙታን ተንሲኡ ኩሉ ሰብ ከም ዝረኣዩ መፅሓፍ ቅዱስ ብግልፂ የረዳአና ማለት እዩ። ኣብዚ ግን ከነስ ተባህሎ ዝግባአና እንታይ እዩ? ጎይታና መድሓና ኢየሱስ ክርስቶስ ግልፂ ብዝኾነ መንገዲ ኣልኣዛር ከም ዝሓመመ ከም ዝሞተ ይፈልጥ እዩ ገና ቅድሚ ምብጋሱ ማለት እዩ። ግን ኣብዚ እንታይ ካሕልፈልና ስለ ዝደለዩ እቲ መልእኽቲ ናይ ኣልኣዛር ሕማም ንክብሪ እግዚኣብሄር ከም ዝኾነ ወይ ድማ እግዚኣብሄር ዝኸብረሉ ሕማምን ሞትን ምዃኑ ናይ ኣልኣዛር እዚ ካሕልፈልና ስለ ዝደለዩ ብኸመይ ግን እግዚኣብሄር ዝኸብር ብኸመይ ግን ወዲ እግዚኣብሄር ዝኸብር ብሞት ናይ ኣልኣዛር ወይ ብሕማም ናይ ኣልኣዛር። እሺ ኣብዚ እንታይና ከነ ዝተባሃለ ኣብቲ መልእኽቲ እንተዳመፂና ኣልኣዛር ምስ ሞተ ብዙሕ ሰብ ካብ ሙታን ምስ ተንሰአ ማለት ብዙሕ ሰብ ካብ ምድሪ ይሁዳ ንኣልኣዛር ክርዮ ንጎይታና የሱስ ክርስቶስ ክርእን ናብ ቢታንያ ይመፅእ ነይሩ። ኣልኣዛር ካብ ሞት ተንሲኡ ተባሂሉ ይርዮ ንጎይታና የሱስ ክርስቶስ ክርእይዎ ዝመፁ ብዙሓት እዮም። ምክንያቱ ከም ዝበልኩም ኣብ ኣውራጃ ገሊላ ስለ ዝነበረ ናይ ኣውራጃ ይሁዳ ሰባት ክርእይዎ ዝደልዩ ሰባት ብዙሓት እዮም ነይሮም። ካልኣይ ድማ እቲ ካብ ሞት ዝተሰየ ኣልኣዛር ንክርእይዎ ከዓ ንምብፃሕን በዚ ነገር እዚ ይመፁ ነይሮም። ሕጂ ነዚ ኩሉ ነገር ምስ ረኣዩ ኣልኣዛር ኣብ ጎድኒ ጎይታ እዩ ኮፍ ኢሉ ነይሩ ኩሉ ሰብ ክበፅሕ ምስ መፀ ማለት እዩ። ጎይታና የሱስ ክርስቶስ በቲ ንሱ ዝገበሮ ብዙሓት ሰባት ይኣምኑ ነበሩ። እዚ ድማ ብኡ ጥራይ ዘይኮነስ ኣልኣዛር ካብ ሞት ብምትንስኡ ንኣልኣዛር ብምርኣዮም ካብቲ ዝነበሮም ናይ ኣይሁድ እምነት ናብ ክርስትና ይመፁ ነበሩ፣ ንክርስቶስ ይስዕብዎ ነበሩ እዩ ዝብለና መፅሓፍ ቅዱስ። ኣብዚ እንታይ ኢና ክንርድኦ ዝግባአና? ኣልኣዛር ኣይሰበኸን፣ ኣልኣዛር ወላ ሓንቲ ነገር ኣይተዛረበን፣ ወላ ሓንቲ ነገር ኣይመስከረን። ግን ኮፍ ብምባሉ ኣብ ጎኒ ጎይታ ጥራይ እቲ ኣብ ጎድኒ ዘሎ ኢየሱስ ክርስቶስ ካብ ሞት ናብ ሂወት ከሰጋግር ዝኽእል ወዲ ህያው እግዚኣብሔር ምዃኑ ብኾፉ ጥራይ
ምስክርነት ኮይነለ ማለት እዩ ስለዚህ በዚህ መንገድ እዚ ብዙሓት ናብ ጎይታ ዘተመለሱ ከምዚ ነበሩ ወንጌላዊ ዮሐንስ ግልጽ ጌሩ ኣቐሚጡልና ሕጂ ሓደ ሓደ ግዜ ዝመፀና ፀገማት ሓደ ሓደ ግዜ ዝወርደና ሕማማት ሓደ ሓደ ግዜ ዝወርደና ሽግር ወይ መሰናኽላ ዝመስለና እግዚኣብሔር ብመደብ ዘዳለዎ ክኸውን ስለ ዝኽእል ኩሉ ግዜ ከይተሃወኽና ናብ መረረ እንተዘይከድና ተመራፂ እኳ ደኣ ዋላ ንፋስ ሃሪም እኳ እንተ ደኣ ተሸጊርካ እንተ ደኣ ሓሚምካ በቃ እዚ ንኽብርኻ ግበረለይ ኢልና እኳ ደኣ ንእግዚኣብሔር ነቲ ሕማም ወይ ነቲ ዘጋጥመና ፀገም ክንጥቀመሉ ይግባአና ብመንፈሳዊ ኣርእስቲ ማለት እዩ እግዚኣብሔር እዚ ንኽብርካ ይኹነለይ በቃ እዚ ሕማም እዚ ዝፀገም እዚ ዝመኻልፍ እዚ ዝዕንቅፋት እዚ ክብርካ ዝግለፀሉ ይኹነለይ ብምባል እዚ ነገር እዚ ክንሓስብ ክንክእል ኣለና ማለት እዩ ሓደ እዋን እግዚአብሔር ንሙሴ ናብ ግብጽ ክልእኮ ከሎ ንህዝበይ ንህዝብ እስራኤል ከባርነት ናይ ፈርዖን ሓራኸ ወፁ ክትከይድ ኢኻ ንፈርዖን ስደዶም ንህዝበይ ክትብሎ ኢኻ ምስ በሎም ነቢይ ሙሴ ኣነ ከመይ ገይረ ክኸይድ ብምባል ኣብ ኦሪት ዘጸአት ኣሎ ምዕራፍ 4 ማለት እዩ ፍቕዲ 11 ኣነ መላሓሰይ ወልታኤ ክዛረባ ይክእልኒ ከመይ ገይረ ናብ ንጉስ ከይደ ንህዝቢ እግዚኣብሔር ልቐቆም ወይ ስደዶም ክብሎ ብምባል ብዙሕ ምክንያታት ኣምፅ እግዚኣብሔር ሽዑ ኮረየ ይብለና መፅሓፍ ቅዱስ እግዚኣብሔር ኮረየ ንሰብ ኣፍ ዝህቦ መን እዩ ንሰብ ዝዛረብ ዝገብሮ ዝሰምዕን ዘይሰምዕን ዝገብርስ መን እዩ ንሰብ ዝርእን ዓይነ ስውርን ዝገብር መን እዩ ኣነ እግዚኣብሔር በዕለይ ደይኮንኩን ብምባል ንሙሴ ክግስፀ ኮሎ ኢና ንርኢ ስለዚ ኩሉ ነገር ክህብን ክኸልእን ዝከኣሎ እግዚኣብሔር እዩ መሓውር ክህብን ክኸልእን ዝግብኦ እግዚኣብሔር እዩ ዓይነ ስውር ክገብርን ጥዑይ ክገብርን ዝከኣሎ እግዚኣብሔር እዩ ነዚ ናይ እግዚኣብሔር ስራሕን ክእለትን ፈሊጥና ነቲ ዝተዋህበና ተፈጥሮዊ መንነትን ነቲ ዘጋጠመና ፀገማትን ተቐቢልና ግን መፍትሒ ኩሉ ግዜ ካብ እግዚኣብሔር ክንልምን እዚ ከም ክርስትያን ናይ ነብሲ ወከፍ ሓላፍነት እዩ ሞ ብእውነት ካብ ኒክ እንምሃሩ ብዙሕ ነገር ኣሎ ንሱ ምንም እኳ ጎደሎ ኣካል እንተኾነ ግን ብደረጃ ዓለም ንብዙሓት ተስፋ ዝቆረፁ ተስፋ ዝተሓለሉ ነዚኣቶም መፀንናዕ ኮይኑ ካብቲ ዘለዎ ጭንቀት ካብቲ ዘለዎ ዲፕሬሽን ወፂኦም ንክሰርሑ ምስ ማሕበራዊ ሂወት ናይ ካልኦት ሰባት ንክወሃሃዱ ሓጋዚ ኮይንዎም ስለ ዘሎ ንሕና እውን ካብዚ ናይ ኒክ ትምህርቲ ኣዝዩ ቁም ነገር ዘለዎ ትሕዝቶ ረኪብና ኣሎ ክንከውን ተስፋ ይገብር ማለት እዩ ስለዝነበረና ግዜ እግዚኣብሔር ዝኸበረን ተመስገናን ይኹን ፀጋ ጎይታና መድሓና ኒስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልና ይኹን ንፍኖተ ኣበው ሓደሽቲ ዘበልኩን ቀፃሊ ዝወፅእ መልእኽቲ ንምክትታል ሳብስክራይብ ብምግባር ቤተሰብ ኩኑ ነዚ መልእኽቲ እዚ ድማ ሸር ምግባር ኣይትረስዩ